التدريب الرابع، التدريب السابع عشر، الدرس الرابع. أدخل كل كلمة في جملتين ይብል ኣሎ። ዝኾነት ቃል ኣብ ክልተ ጅምላ፣ ሓንቲ ቃል ክበኒ ንሱ፣ ኣነ ክልተ ስነ ሓሳብ ክገብራ እየ ወይ ጅምላ ክገብራ እየ። ጅምላ ክብል እንከሎ ኩሉ ሻዕ ስነ ሓሳብ ወይ ፉል ማዕና ዘለዎ ዘረባ ግበሮ ማለት እዩ። ከሊማ ሕጂ ሸሪባ ሂቡኒ፣ ሰትዩ። ሰትዩ ሲ፣ ካብ ሰትዩ ሕጂ ኣነ ስነ ሓሳብ ወይ ጅምላ ክሰርሕ ኣለኒ። ኦኬ፣ ሸሪባ ኣምፅየ እንታይ ገይረ እየ? ካብ ሸሪባ ፍዕል ማዲ እያ ነይራ ሰትዩ። ኣነ እንታይ ገይረ እየ? ናይ ትእዛዝ ናይ ኮማንድ ፍዕል ገይረ እየ። እሽረብ፣ ስተ ይብል ኣለኹ። ቀደም እንታይ ነይራ? ዝሓለፈ ሸሪባ ሰትዩ፣ ሰትዩ ኦልሬዲ ወዲኡ፣ ብፈትሓ ተወዲኣ ሸሪባ። ኣብዚ ግን እንተ ደኣ ትእዛዝ ክእዝዝ ኮይነ ንወዲ ሰብ እሞ እንተ ደኣ ነቲ ዝእዝዞ ዘለኹ ሓደ ወዲ ተባዕታይ እንተኾይኑ ብምንታይ እያ ትውዳእ? ብስኩን። እሽረብ። ሸሪባ ዝነበረት ኢ ኣምፅየ ወሲኸላ፣ ኣብዚ ድማ ስኩን ኣምፅየ። እሽረብ ያ ሙሓመድ። ኣብዚ ኸ ጓል ስለ ዝኾነት እሽረቢ፣ ባእ፣ እዚ ስኩን የለን ኣብዚ ሕጂ። ባእ ከስራ፣ ድሕሪኡ ድማ ሓጋዚ ፊደል። እሽረቢ ያ ፋጢማ። ትእዛዝ። ሕጂ እዚ ማዲ ነይሩ። ኣነ ምንታይ ቀይረ? ኣብ ኮማንድ ወይ ኣምር፣ ፍዕል ኣምር ዝበሃል እዚ ናይ ትእዛዝ። ኣምር ማለት ትእዛዝ እዩ። ፍዕል ማለት ትእዛዝ። ኣብ ትእዛዝ እሽረብ ያ ሙሓመድ ወይ እሽረቢ ያ ፋጢማ። ነል ሕጂ ንሱ ከምኡ ዓይነት ክሰርሕ ይደሊ ኣሎ ካባይ። ሰሚዓ ሕጂ፣ ሰሚዓ ሰሚዑ። እንተ ደኣ ስማዕ ያ ሰዒድ ክብል እንተ ደልየ እንታይ ክብል እየ? እዚኣ ሰሚዓ ጅምላ ሃበኒ፣ ከምታ ንሱ ሂብኒ ዘሎ። እሽረብ ወእሽረቢ ሂብኒ ኣሎ። ሰሚዓ። ሕጂ እንታይ እዩ ዝደሊ ዘሎ? ካብቲ ፍዕል ማዲ ከመይ ገይረ ኣብ ፍዕል ኣምር ከም ዝኸይድ፣ ንዕኡ ድማ ኣብ ክልተ ከሽርፎ ኣለኒ፣ ንወድን ንጓልን ክገብሮ ኣለኒ። ሰሚዓ። ሰሚዓ ሕጂ። ሰሚዓ ሰሚዑ ማለት እዩ። ሓሊፉ እቲ ግዜ ናይ ምስማዕ። ሰሚዓ ሰሚዑ ኦልሬዲ። ግን ሕጂ ስማዕ ክብል እንተደልየ ንወዲ፣ ዝኾነ ወዲ ሽም ሃቡኒ። መን ክብል? መሓመዱን። መሓመድ። ጠይብ። ያ ክብል እየ። ኦ መሓመድ ክብል እየ። ኣብዚኣ ግን እንታይ ክብል እየ? ኣብዚኣ ሰሚዓ ኣብ ምንታይ ክልውጣ እየ? اسمع يا محمد. እስማዕ፣ እወ፣ እስማዕ ክእዝዞ እየ። እስማዕ። እንታይ ኢልና ሕጂ? ኣለፍ ክውስኽ እየ። ኣብዚኣ ድማ ስኩን። እስማዕ ያ ሙሓመድ። ሰሚዓ ነይራ፣ እስማዕ እብል ኣለኹ። ጓል እንተኾይና ኸ እንታይ ክብላ እየ? اسمعي يا እወ፣ ከምቲ ኣብዚኣ ዘላ፣ ከምቲ ኣብዚኣ ሂብኒ ዘሎ ኤግዛምፕል፣ እስማዕ እሽረቢ ኢለ። ኣብዚኣ እስማዕ ንወዲ እንተ ደኣ ኮይኑ፣ እስማዕ፣ ስማዕ፣ ኣታ ወዲ ይብል፣ ኣታ መሓመድ ይብል ኣለኹ። ኣብዚ ግን ጓል እንተኾይና፣ እዚኣ እስማዕ ከም ዘላ ከምፅኣ እየ። እ፣ ሲን፣ ሚም፣ እስ፣ ዓይን ከም ዘላ። እቲ ቅያር ኣብ ምንታይ ክኸውን እዩ? ካብ ስኩን እስማዕ ዝነበረት ጓል፣ ኢሻራ ናይ ጓል ኣንስተይቲ እያ ኣላ ኣብዚ። እስማዒ፣ ስምዒ። እቲ ጓል እስማዒ ያ ዘይነቡ። ያ ዘይነቡ ክብል እየ። ስምዒ ዘይነብ። እስማዒ። እዚኣ ሕጂ ኩሉ ሻዕ ያ እንተ ርኢና መጨረሽታ ናይ ፍዕል፣ ምስ ፍዕል ያ እንተ ደኣ ርኢና መጨረሽትኡ፣ እንታይ ናይ ምልክት ናይ መፀዋዕ ናይ ጓል ኣንስተይቲ እዩ። ምስ ፍዕል፣ ምስ እስም ኣይኮነን። እዚኣ ያ እንተ ደኣ ምስ ፍዕል ርኢናያ ናይ ጓል ኣንስተይቲ ምልክት ማለት እዩ። እስማዒ፣ ስፔሻሊ እዚ ፍዕል ናይ ትእዛዝ ፍዕል እንተኾይኑ። እስማዕ፣ ሰሚዓ፣ እስማዕ ወይ እስማዒ። ድሕሪኡ ዘሎ ቀሊል እዩ። ያ መሓመድ ወይ ያ ዘይነብ። ኣብዚኣ ኸ ዘሀባ፣ ኣቡ ወሊድ፣ ዘሀባ። እወ፣ ዘሀባ። ሕጂ ርኢኹም እቲ ፍዕል ንብሎ ዝነበርና መፅእ ኣሎ ሕጂ። ዘሀባ ፍዕል ማዲ እዩ። ብኸመይ ይፈልጦ? ፈትሓ ኣለዎ መጨረሽቱ። ዘሀባ። ሰለስተ ሓርፍ እየን ነይረን። ዛል፣ ሃ፣ ባ። ዘሀባ። ከይዱ። ኦልሬዲ ከይዱ። ሕጂ ክቕይሮ እንተደልየ ኸ? ኪድ ክብሎ እንተደልየ ኸ? اذهب يا محمد. ኣይዋ፣ ኣሌፍ ናይ ትእዛዝ ክውስኽ እየ። እ፣ እቲኣ ዛ፣ ሃ፣ ባ፣ እዚአን ሰለስተ ሓርፍ ከም ዘለን፣ ዘሀባ ከም ዘላ፣ እዚኣ ጥራይ ወሲኸ ኣለኹ። ኣብዚኣ ድማ ስኩን ገይረ፣ اذهب يا محمد. ያ ሙሓመድ። ያ ሙሓመድ። ኦኬ። ጓል እንተኾይና ኸ? መሰለን ፋጢማ እንተኾይና ኸ? ያ ፋጢማ። እንታይ ክብላ? اذهبي. اذهبي. እንታይ ተቐይሩ ሕጂ? ከም ዘሎ እዩ። ኣለፍ ምስ ኣለፍ ኣሎ፣ ዛእ፣ ዛእ፣ ሃእ፣ ባእ፣ እዚ ሰለስተ ከም ዘሎ መጺኡ። ጥራይ እንታይ ወሲኸ? ያእ። ያእ። اذهبي። እዚኣ ያእ ምስ መን መጺኣ ኣላ ሕጂ? ምስቲ ፍዕል መጺኡ ኣሎ። ፍዕል ذهب ነይራ። ኣብ ትእዛዝ ኣለፍ ወሲኸ اذهب ኢለዮ። اذهبي። عمل أو ضحك፣ ضحك፣ ضحك። ስሒቑ፣ ኦልሬዲ ሰሓቕ ወዲኡ፣ ضحك። اضحك يا إسماعيل. ما شاء الله። اضحك، اضحك يا إسماعيل. اضحكي يا زينب. اضحكي، اضحكي يا ንህለ። اضحكي يا زينب، يا زينب። اضحكي ጥራይ ያእ ምውሳኽ እዩ ንጓል እንተኾይና። اضحكي ምስቲ ያእ ድማ ከስራ ክመጽእ ኣለዎ ናይ ግድን እዩ፣ لأنه ሓጋዚ ፊደል ኮይኑ ኣሎ ኣብዚ። اضحكي، اذهبي። طيب፣ ኣብዚ ኸ عمل። اعمل يا أحمد. ኣይዋ፣ እና ለብዚ ሕጂ اعمل እዝዝ ኣለኹ ሕጂ። اعمل ስኩን يا أحمد ንሓደ ሕጂ፣ يا أحمد ንሓደ እዩ ዝብል ዘለኹ። اعمل يا أحمد። اعملي ንጓል ኣንስተይቲ እንተ ደኣ ኮይና اعملي يا መን? መን መሪጽካ? يا سمية. اعملي يا سمية، يا سمية، يا سمية، يا سمية. اعملي። ሕጂ እዚኣ ኩሉ ሻዕ እንተ ደኣ ያእ ኣብቲ ፍዕል ያእ እንተ ርእየ እሞ ፍዕል ኣምር እንተኾይኑ ንጓል ምዃኑ፣ ወላ اعملي እንተ ኢለ ሕጂ፣ ወላ يا سمية እንተ ዘይበልኩ ንጓል ከም ዝብል ዘሎ ክፈልጥ እየ። اعملي። اعمل እንተኾይኑ ግን ንወዲ ምዃኑ። اعملي يا سمية። صعد፣ صعد፣ صعد ማለት ደይቡ። اصعد يا علي. ما شاء الله። اصعد يا علي። اصعد يا علي، يا علي، يا علي። ካልእ ኸ? اصعد يا علي። ንጓል እንተኾይኑ ኸዓ اصعدي يا هبة. اصعدي يا هبة. يا هبة። ما شاء الله، أسماء جميلة كلها። يا هبة። إسماعيل، سمية، هبة، زينب። اصعدي يا هبة። ኣብዚ ኸ? درس። ادرس يا عمر. ادرس يا عمر. ادرس يا عمر، يا عمر። ما شاء الله። ادرس يا عمر። ኣብዚ ኸ? ادرسي يا ندى. ما شاء الله، اسم جميل. ادرسي يا ندى. ሕቶ ኣላትኒ ኡስታዝ። تفضل. أدرسي ኢላታ፣ ادرسي እያ ምሽ? ኣይዋ፣ ኣብዚ ከይተእትወኒ። እንታይ ምስለካ? እዚ لأنه ሰርፍ ይበሃል። ናይ በይኑ ከምዚ ሕጂ ግራመር ዝበሃል ሕጊ ምሽ ኣሎ? ግራመር ማለት እዩ፣ ናሕው ማለት እዩ። ሰርፍ ዝበሃል ኣሎ። ንሱ እንታይ ዝነግር? ኣብ መጀመርያ ዘሎ ሓርፍ ንምንታይ ይቀያየር? ንምንታይ ادرس ይኸውን? ንምንታይ ادرس ይኸውን? ዝብል ናቱ ሕጊ ኣለዎ። ግራመር እንታይ ዝነግረካ? ኣብ መጨረሽታ እንታይ እዩ ዝኸውን? ሕጂ እዚ ኢና ነተኩር ዘለና። ادرس ድዩ ادرسي ድዩ ንብል ዘለና ኣብዚ ናይ መጨረሽታ። ኣብ መጀመርያ ኣለፍ ድዩ ወላ ከስራ ድዩ ወላ ገለ ዝብል ሰርፍ ዝበሃል ናቱ ሕጊ ኣለዎ። ቀሊል ነይራ ማለት እዩ። أدرسي። እወ፣ ናቱ ሕጊ ኣለዎ፣ ግን ادرسي፣ ادرسي፣ أدرسي ድላይካ በሎ ሕጂ። لأنه ኣብኡ እንተ ኣቲና ናቱ ቤዝ ክንገብር ኢና። በስ ሕጂ እዚ ናይ ادرسي ወይ أدرسي፣ ያኒ ይበሃል እዩ፣ ብኸምዚ ወይ ብኸምዚ ይበሃል እዩ። ኧረ፣ خلاص፣ በቃ ብቐሊሉ ሲ ክትብል ትኽእል። ትኽእል ኢኻ። ያኒ ادرسي ወይ أدرسي ኢልካ ሲ ዝሕዘካ ብዙሕ ሰብ የለን፣ ኣንለስ እቲ ናይ ሰርፍ ዝተምሃረ ወይ ኣብኡታት ዝኸየደ። ላኪን ሕጂ خلينا نفكر ከምቲ መጽሓፍ ዝወስደና ዘሎ። ادرسي يا عمر، ادرس يا عمر، ادرسي يا ندى. نزل. انزل. انزل. انزل يا يا بدر. يا بدر. ንጓል። انزل. انزلي. انزلي يا مريم. يا مريم. طيب، ما شاء الله. اكتب. بدر ومريم. اكتب. كتب. اكتب. اكتب، أيوة. اكتب يا أحمد. اكتب يا أحمد. ዳሕራይ ከ ጓል እንተኾይና ኸ? اكتبي. اكتبي. يا. يا. فاطمة. يا فاطمة. طيب، حفظ. احفظ. احفظ. يا حمزة. احفظ يا حمزة. يا حمزة. ما شاء الله، حمزة جميل اسم. يا حمزة. ካልእ? احفظي. احفظي. يا عائشة. يا عائشة، ما شاء الله. يا عائشة. يا عائشة. ما شاء الله. احفظي يا عائشة، احفظ يا حمزة. احفظ الله يحفظك. ኣብ ሓዲስ ድማ። سجد. سجد، اسجد. اسجد. يا أكرم. اسجد يا أكرم. اسجد. اسجدي. اسجدي. يا كريمة. يا كريمة. ما شاء الله. ኣብ ቁርኣን يا مريم اسجدي لربك። በዚኣ ትመጽእ። اسجدي، يا مريم اسجدي لربك واركعي مع الراكعين. اركع، اركعي، اسجد، اسجدي. ما شاء الله. ሕጂ ካብዚ ደርስ መን ነግረኒ እንታይ ተመሂርና? ካብዚ ሕጂ أدخل كل كلمة። ብምንታይ እንታይ ሽሙ ንወፅእ فائدة? فعل ماضي ኣብ فعل أمر ንቕይር ኣለና ንሓደ ወዲ ወይ ንሓደ ጓል፣ ንሓንቲ ጓል። مش كده؟ هو እዚ እቲ ደርስ مش ملخص? أيوة፣ ሕጂ ዝተባህሉ እዚ ንሓደ እዩ፣ ንሓደ ወዲ፣ እዚ ንሓንቲ ጓል ጥራይ። እንተ ደኣ ንክልተ ኮይኑ ንሰለስተ ኮይኑ ክመጽእ እዩ፣ ከይንርበሽ። ንሓደ እንተኾይኑ ስኩን ክህልዎ ኣለዎ ወይ ከስራ ንጓል እንተኾይና። ንሕለፍ ሕጂ። درس التدريب الثالث عشر እናሃለ። التدريب الثامن عشر፣ መበል 18 تدريب። اقرأ። ሕጂ ይህበና ኣሎ። الماضي، المضارع، الأمر። الماضي ኩሉ ሻዕ ዝሓለፈ ነገር እዩ። ماضي مضى من الزمن፣ ሓሊፉ ማለት። مضارع ናይ ሕጂ ወይ ድማ መዓልታዊ ንገብሮ፣ ኩሉ ሻዕ ዝመላለስ ነገር። ሎሚ፣ ጽባሕ፣ ሕጂ ፀሓይ ኩሉ ሻዕ ትወፅእ፣ مضارع እዩ ዝኸውን። تطلع ኩሉ ሻዕ፣ أو تظهر ኩሉ ሻዕ ዝመፅእ ነገር ወይ ሕጂ ሕጂ ዝገብሮ ዘሎ። الآن መጨረሽታ ክውስኽ ይኽእል እየ ሕጂ ክብል፣ ግን مضارع ማለት ንሕጂ ወይ ኩሉ ሻዕ ዝኸውን ዝደጋገም። الأمر ንትገብሮ ነገር ንፊውቸር እዩ፣ ግን ግበር። أمر ማለት ካብ أمر ትእዛዝ ወይ ኮማንድ። الماضي، المضارع، الأمر ኣብ ሰለስተ እዩ ዝምቀል። ዳሕራይ ዝውስኽ እንተሎ እቲ መፅሓፍ ባዕሉ ክብለና እዩ። እናሃለ ሕጂ እዚ እንታይ የርእየና ኣሎ? مسح፣ ኦልሬዲ مسح፣ ደምሲሱ ወዲኡ ምድምሳስ። ኣብዚ ግን ሕጂ ይገብር ኣሎ፣ ይድምስስ ኣሎ፣ يمسح። ኣብዚ ይእዘዝ ኣሎ፣ امسح ወይ امسحي ንጓል። ንህል ሕጂ قرأ ماضي ነይሩ። قرأ ماضي ኩሉ ሻዕ ብፈትሓ እዩ ዝውዳእ እንተ ደኣ ንወዲ ኮይኑ። مسح፣ مسح፣ مسح። ሕጂ እዚ يمسح فعل مضارع እንተ ደኣ ምዃኑ ክፈልጥ ደልየ፣ ያእ ወሲኸ ኣብ መጀመርቱ፣ ኣብዚ ድማ ደማ ብደማ ክውዳእ ኣለዎ። ግን እዚ فعل مضارع ብደይ ገለ ቅድሚኡ ወላ ሓደ ኣፌክት ዝገብሮ ሓርፍ የለን። ገሊኡ ገሊኡ ኣሎ፣ ከምዚ ሕጂ حرف جر ገለ ገለ ቅድሚኡ ክመጽእ እንከሎ፣ እቲ ናይ መጨረሽታ ርእሱ ወይ እቲ ደማ ዝነበረ ዝቕየረሉ ቦታታት ክመጽእ እዩ። ግን ሕጂ فعل مضارع እንተ ደኣ ካብ ماضي ናብ مضارع ክቕልውጥ ደልየ፣ ኩሉ ሻዕ ያእ ወሲኸ ደማ ክገብሮ እየ። ፈትሓ ዝነበረት ኣብ ደማ ክልውጣ እየ። ኣብዚ ኸ ኣሊፍ ኣምጽኤ ስኩን ክህብ እየ። امسح፣ امسحي፣ يمسح። ኣብዚ ሕጂ فعل مضارع يمسح ሓደ ከይብለኒ يمسح እንተ ኢለኒ ጌጋ። يمسح። دائما እቲ ደማ ሲ ክትነግሩኒ ኣለኩም ደማ ምዃኑ። يمسح። ኣብዚ ፈትሓ مسح። ነህለ قرأ يقرأ። ኣብዚ ሕጂ ኣይሃበንን ወላ ሓንቲ ኣብ ልዕሊኣ። እንታይ ክብል ኣለኒ? يقرأ ኣይብልን እየ። يقرأ። يقرأ። ደማ ኣሎ ኣብዚ። يقرأ። ኣብዚ ኸ اقرأ ስኩን ኣሎ ኣብዚ። ኣብዚ ግን ፈልጥ እየ ከስራ ከም ዘሎ። ንምንታይ ፈልጥ ከስራ ኣሎ? لأنه ياء ኣሎ ኣብዚ። ياء ካብ ዘሎ እዚኣ ሃምዛ እዚኣ ከስራ ኣለዋ። اقرأ እየ። እዚኣ ሃምዛ ድማ ንምንታይ ከምዚ ጽሒፍናያ? ቦታ ናይ ሃምዛ ኣብ በብዓይነቱ ቦታታት ትመጽእ ሃምዛ። ኣብ ማእኸል ትመጽእ፣ ኣብ መጀመርያ ትመጽእ፣ ኣብ መጨረሻ ትመጽእ። ናታ ሕጊ ኣለዋ። እዚ ዳሕራይ ንምሃሮ። ሃምዛ ማለት እዚኣ እያ። እዚኣ ኣብ ልዕሊ ኣልፍ ዘላ። يقرأ፣ اقرأ፣ اقرأي። ነል ሕጂ እዚ ኣብዚ ሕጂ ናይ ፍዕል ሙዳርዕ ባዕሉ ሂቡኒ። ያ ገይሩ ደማ ሂቡኒ። ያ ገይሩ ደማ ሂቡኒ። ሕጂ ዝደሊ ዘሎ ካባይ እንታይ? ነዚኣ يسمع ኣብ ፍዕል ማዲ ክመልሳ ወይ ድማ ኣብ ፍዕል ሙዳርዕ ክሰርሕ ካብኣ ወይ ድማ ንጓል ኣንስተይቲ። መን ይሕግዘኒ ሕጂ? يسمع ንሱ ሂቡኒ። መን ይብለኒ እዚኣ? سمع። سمع። يسمع። يسمع ኣምፂዋ ኣሎ ንሱ። يسمع። ኣብዚ ኸ? ሳልሰይቲ። ትእዛዝ ንሓደ ክትእዝዞ እንተደሊኻ اسمع። ኢ ገይረ እስ። እዚኣ ኢ እያ። እዚኣ ሲን እስ። اسمع። اسمع ማለት ስማዕ ማለት። ንጓል ከ? ንጓል ድማ اسمعي። اسمع፣ اسمعي። سمع يسمع። طيب፣ ኣብዚ ኸ? يدخل። ሕጂ ንሱ ፍዕል ሙዳርዕ ሂቡኒ ኣሎ። يدخل። ኣቡ ዓብደላ፣ እንታይ ሽሙ እዚኣ ሕጂ ከምዚኣ ከምፃ ንኸይርአ። እዚኣ ሕጂ ንገረኒ፣ እንታይ እያ? እንታይ ዓይነት ፍዕል እያ? يدخل። እንታይ ዓይነት ፍዕል እያ? ሙዳርዕ። ሙዳርዕ። እንታይ ማለት እዩ يدخل? يدخل ማለት ከዓ ይኣቱ። ይኣቱ። ሕጂ ይኣቱ ኣሎ ወይ ድማ ኩሉ መዓልቲ ዝኣቱ ሰብ يدخل። ተደጋጋሚ ፍዕል፣ every day يدخل። ፍዕል ሙዳርዕ ንብሎ። ኣብዚ ሕጂ እንታይ ደልዩ ኣሎ ካባኻ? ፍዕል ማዲ ግበሮ። ማዲ ማለት እንታይ እዩ? ፍዕል ማዲ ማለት እንታይ እዩ? ከዓ ዝሓለፈ። ዝሓለፈ። ፍዕል ማዲ እንታይ ማለት እዩ? ዝሓለፈ ተግባር፣ ሕሉፍ ተግባር። ሕሉፍ ተግባር። ኣብ ዝሓለፈ ተግባር ቀይሮ፣ ካብ መዓልታዊ ተግባር። እንታይ ንብል ሕጂ? እንታይ ንገብር? እታ ያእ ነልግሳ መጀመርያ። ነልግሳ፣ ነዚኣ ያእ ነልግሳ፣ ነዚኣ ያእ ነልግሳ። ኦኬ። ኣይዋ፣ እታ ዳል ድማ ምሽሙ ንገብራ፣ ፈትሓ ንገብራ። እታ ኻእ ድማ ፈትሓ በርዱ። እታ ላም ድማ ፈትሓ ኸዓ። دخل። دخل። يدخل ዝነበረት دخل ኮይና። እንታይ ተቐይሩ ሕጂ? دخل ሰለስተ ሓርፍ እየን ነይረን፣ ኣብዚ ግን ኣርባዕተ ኮይነን። ኣርባዕተ ኣይኮና፣ እዚኣ እያ ምልክት ናይ ሙዳርዕ እያ እምበር እቲ ሓርፍ ኣይተቐየረን። እዚኣ ናይ ምልክት ናይ ሙዳርዕ እያ፣ እያ ኩሉ ሻዕ። እምበር እቲ ሓርፍ፣ እቲ ፍዕል ንሱ دخل ሰለስተ እዩ። ኦኬ። ኣብዚ ኸ? ኣብ ናይ ትእዛዝ፣ ፍዕል ናይ ትእዛዝ ብዓረብ እንታይ ንብሎ? ፍዕል ኣምር። ፍዕል ኣምር። ከመይ ጌርካ ትቕይሮ ሕጂ? ካብ دخل يدخل እቶ ክትብል። ኣሊፍ ትውስኸላ መጀመርያ። ኣሊፍ ትውስኸላ። ዳል ተምጽእ። ዳል። ስኩን ትገብራ። ኻእ ተምጽእ፣ ደማ ትገብራ። ደማ ትገብራ። እታ ምሽሙ ድማ ኩሉ ግዜ፣ እታ ላም ድማ ኩሉ ግዜ ስኩን ክትኸውን ኣለዋ። ኣይዋ። ادخل፣ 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 እዚኣ ደማ እያ። ادخل፣ ادخل። دخل ነይራ፣ يدخل፣ ادخل። ادخل። እታ ምሽሙ ድማ፣ እታ ኣሊፍ ድማ ከስራ ክትከውን ትኽእል እያ። ادخل። ኣብዚኣ እንታይ? እታ ኣሊፍ طبعا እታ ምሽሙ ማለት እያ፣ እታ ፍዕል ኣምር ማለት እያ። እወ። ኦኬ። ኣብ ምሽሙ ከይድና፣ እዚኣ ድማ፣ እዛ ፍዕል ንጓል ኣንስተይቲ። ንጓል ኣንስተይቲ። ادخلي፣ ምሽሙ ጥራሕ ኢና ንውስኸላ ማለት እዩ። እታ ላም ኣብ መጨረሽታ ዘላ፣ እወ። ከስራ ጌርና። ከስራ ጌርና፣ ያእ ንውስኸላ። ኣይወ፣ صح። ادخلي። እዚኣ ጓል ኣንስተይቲ። እዚኣ ሕጂ ادخل ንወዲ እያ። እዚኣ ግን ادخلي ንጓል ኣንስተይቲ እያ። ادخلي። እቲ ካልእ ከም ዘሎ እዩ። እዚኣ ኣሊፍ ንምንታይ ኣምፂና? ናይ ትእዛዝ ስለ ዝኾነት እያ ኣምፂናያ። እዚኣ ድማ ያእ ናይ ፍዕል ሙዳርዕ ስለ ዝኾነት እያ ኣምፂናያ፣ ምልክት ናታ። እምበር እቲ ፍዕል እቲ መሰረት ናቱ ሰለስተ ሓርፍ እዩ። ዳል ኻ ላም እዩ። ነህለ ዳል ኻ ላም እዩ። ዳል ኻ ላም እዩ። እዚኣ ንምንታይ ኣምፂእናያ እዚኣ እያ? ምልክት ናይ ጓል ኣንስተይቲ ምዃና ادخلي። እዚኣ ምልክት ናይ ፍዕል ሙዳርዕ ምዃና። እዚ ግን እቲ ፍዕል ንሱ እዩ። ዳል ኻ ላም። طيب يغسل መን ህበኒ ሕጂ? يغسل። طيب ኣነ ክሓትት እየ እዚኣ يغسل። يغسل እንታይ ትርኢ ኣለኺ ምልክት ናይ ፍዕል ሙዳርዕ ኣብዚ? ክልተ ዓይነት ምልክት ኣሎ። እንታይ ምልክት ፍዕል ሙዳርዕ ምዃኑ ዝነግረኒ? ኣብ يغسل። يغسل እወ። يغسل ደማ። ቀዳማይ ነገር ደማ ኣብ መጨረሽትኡ ኣሎ ሓደ፣ ንሱ ይነግረኒ ኣሎ ሓደ። ካልእ ኸ? እዚ ሓደ እዩ። ካልእ ኸ? ያ። ያ። ፈትሓ። ማሻ ኣላህ ዓለይኪ፣ ኑር ዓለይኪ። እዚአን ክልተ ፍዕል ሙዳርዕ ምዃኑ ነግረኒ ኣሎ። ያ መጀመርትኡ ኮይኑ መጨረሽትኡ ድማ ደማ ምህላው፣ እዚ ፍዕል ሙዳርዕ ምዃኑ ዓይነይ ተዓሚተ ፍዕል ሙዳርዕ ምዃኑ ፈልጥ እየ። يغسل። ኦኬ። ሕጂ ቀይር እዩ። እቲ ፍዕል ሙዳርዕ ኣብ ፍዕል ማዲ ቀይር እዩ። ኣብ መጀመርታ غسل። ኣይዋ፣ ሕጂ እቲኣ ያ ከልግሳ እየ። ያ ነልግሳ። እዚኣ ደማ ዝነበረት ድማ ከልግሳ እየ። እንታይ ክትኸውን እያ? غسل። غين فتحة، سين فتحة، لام فتحة። غسل። እዚኣ ላም ድማ ከይንርስዕ ከምዚኣ ክትኸውን ኣለዎ መጨረሽታ። ከርፍ። غسل። غين መጀመርያ፣ ሲን ኣብ ማእኸል፣ ላም። غسل። ኦኬ፣ يغسل ነይራ፣ غسل ጌርና። ኣብዚ ኸ ሕፀብ ክብል እንተ ደልየ? اغسل። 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 እንታይ ተቐይር ሕጂ? ስኩን። ስኩን። اغسل። اغسلي። اغسلي። ጓል ኣንስተይቲ اغسلي። ያ፣ اغسلي። اغسلي። ባይ ዘ ወይ እዚ ኣልፍ እዚ اسمع፣ اغسلي፣ ادخل። እዚ ሃምዛ፣ እዚ ኣልፍ እዚ همزة الوصل እዩ። همزة الوصل ስለ ዝኾነ ቅድሚኡ እንተ ደኣ ዝኾነ ዘረባ መፂኡ ካልእ፣ ሕጂ ኢ ንብል ኣለና፣ لأنه በይኑ ስለ ዘሎ እዩ። ቅድሚኡ ዝኾነ ፍዕል እንተ መፂኡ፣ ወላ ሓርፍ እንተ መፂኡ ኣይንጠቕሶን ኢና። ንፅሕፎ ግን that's why ኢ ኢልካ ወይ ኡ ኢልካ ብዙሕ እንታይ ሽሙ ትገብረሉን ኢኻ፣ ኣይትካትዓሉን ኢኻ። ግን ቅድሚኡ ሓደ ሓርፍ እንተ መፂኡ፣ خلاص እቲ ቫልዩ ናቱ ፕሮናውን ክንገብሮ የለን። ትኽ ኢልና ካብቲ ሓርፍ ቅድሚኡ ዘሎ ናብቲ ጥቕኡ ዘሎ ካልእ ንሳገር። اغسل፣ اغسلي። እዚ ኣልፍ همزة الوصل እዩ። ኩሉ ሻዕ ፍዕል ኣምር ዘሎ ኣልፍ همزة الوصل እዩ። ቅድሚኡ ዝኾነ ሓርፍ እንተ መፂኡ ኣይጥቀስን እዩ። ንበይኑ ክመፅእ ግን ናይ ግድን ክንብሎ ኢና። اسمع፣ اسمعي። لأنه እንተ ደኣ ኤግዛምፕል ክበኩም ሞር ክበርህ፣ مثلا ادخل፣ ادخل፣ ادخل ንበል። ادخل፣ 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 ادخل እንተ ደኣ ኮይና ዋው ቅድሚኣ እንተ መፂኡ وادخل። ዋው ሓርፍ ዝኾነ ኤግዛምፕል ዋው ቅድሚኣ እንተ መፂኡ وادخل። ከመይ ክኸይድ እየ? ካብ ዋው ናብ ዳል ክኸይድ እየ ኢሚድየትሊ። وادخل እዚኣ ኣይትጥቀስን እያ። ንበይና እንተ መፂኣ ግን ادخل ክብል እየ። እንታይ፣ ንምንታይ ብዙሕ ኣብ መጀመርያ ክንጠቕሳ ኢና። ቅድሚኣ ሓርፍ ወይ ከሊማ እንተ መፂኣ ኣይትጥቀስን እያ እዚኣ ኣልፍ። بس عشان تكون واضحين. يشرب. يشرب، شرب. ኦኬ። يشرب ነይራ። ፍዕል ሙዳርዕ ምዃና ከመይ ጌርኪ ፈሊጥኪ? ንድገማ ወላ ነቲ ዝሰምዕ ሰብ። ያ፣ እንሀለት ያ ምዃና ሓደ ያ ኣለዋ። ካልእ ኸ? ኣባ ድማኒ ደማ ስለ ደማ ስለ እዚ ክልተ ምልክት ናይ ፍዕል ሙዳርዕ እዩ። ብያ ብደማ። يشرب። ሕጂ ኸ يشرب ሰትዩ ክብል ከ? شرب። شرب ወይ شرب። ብዘየገድስ شرب ወይ شرب። يشرب። إن الأبرار يشربون من كأس ይብል رب العالمين። يشرب። اشرب. اشرب. أيوة. اشرب. اشرب. ስኩን። اشرب. أيوة. ኣብዚ ኸ ስተይ ክብላ። ስተይ። اشربي. ወላ ብትግርኛ፣ اشربي. ወላ ብትግርኛ ከማን ተመሳሳሊ እዩ። ስተ፣ ስተይ፣ اشربي. اشربي. طيب. يكتب. يكتب كتب. ኣይዋ፣ ነዚኣ እያ ኣልጊሰያ፣ ናይ ፍዕል ሙዳርዕ ኢሻራ ስለ ዝኾነት እቲ ፍዕል ከም ዘሎ መፂኡ ማለት እዩ። ካፍ ናለ ካፍ ታእ ባእ ምስኣ። كتب። يكتب። ኣብዚ ኸ? ኣብታ ሳልሰይቲ ድማ اكتب። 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 ፀሓፍ። اكتب። እዚኣ ከዓኒ ንጓል ኣንስተይቲ ድማ اكتبي። እክ ካፍ እክ ቱ ባእ ከስራ ያእ። اكتبي። اكتبي። ፀሓፊ። ኦኬ፣ ማሻኣላህ። كتب يكتب اكتب اكتبي። يدرس መን ህበኒ እዚኣ? ኦኬ፣ يدرس ያእን ደማን ስለ ዘላታ መጨረሽታ። ኣይዋ። ንሽሙ ኮይና ሙዳርዕ ኮይና፣ ሽዑ ደረሳ ንገብራ ንፍዕል ማዲ፣ ዝሓለፈ ማለት እዩ። ተግባር ገሲ። ፍዕል ኣምር ድማ ትእዛዝ ድማ መንሽሙ ንገብራ። ادرس። ادرس። ንወዲ፣ ادرسي ንጓል። ادرسي ንጓል።